ሰላም ተኸታተልቲ ኤሪ ሚድያ ከመይ ኣለኹም? ኣነ ኣምላኽ መስገን ጽቡቕ ኣለኹ። ከምዚ ናተይ ንዓኹም ድማ ጽቡቕ ትሉ ናይ ወትሩ ትምኒተይ እምበር ንሎሚ ሒዘልኩም መጽእ ዘለኹ ዩቱብ ደርፊ እናተጠቀምና ብኸመይ ፌስቡክ መሰንጀር ንኣቱ ዝብል ክኸውን እዩ። ናኡ ቅድሚ ምእታውና ድማ ናይዚ ቻነልና ሓደሽቲ ሰባት ዝኾንኩም ኣብ ዩቱብ ብምኻድ ኣብዚ ሰርችንግ ኤሪ ሚድያ ኢልኩም ብምእታው ሳብስክራይብ ብምግባር ናይ ቃጭል ደወል ብምጽቃጥ ድማ ኣሎው ብምግባር ዝለኣኽናዮ ቪድዮታት ቀጥታ ንኽትርእይዎ ብትሕትና ንሓትት እምበር ናፍቲ መደብ ከብለኩም ሰናይ ምክትታል ሲዕቡ ድመጽእ ኣብ ፕሌስተር ብምኻድ እታ ደሊናያ ዘለና ፍሎቲንግስ ኣብያ ትብል ከም ዝትሪዋ ዘለኹም ምልክት ዝገብረልኩም ዘለኹ ጽሒፈያ ስለ ዝጸናሕኩ ኣብዛ ዘኽብበልኩም ዘለኹ ክትጸወጢኹም ዛ ቀዳመይቲ ትሪዋ ዘለኹም ማለት እዩ። ፍሎቲንግስ ኣብስ ትብል ዘላ ናይ ናጻያ እቲ ካልእ ዘሎ ክብር ዝበለ ካልእ ኣሰራርሓ ዘለዎ ማለት እዩ። ንዓ ብምጥቃጥ ኣነ ኣውርድያ ስለ ዝጸናሕኩ ንስኹም ከተወርዱ ኣለኩም። ብድሕሪኡ ኣብዚ ኦፍኑም ትሪእዎ ዘለኹም ኣብዚ ክንከፍታ ኢና ድስራሕ ነገር ኣሎ ከመይ ጌርካ ኢኻ ኣብ ከምዚ በፂሕካ ዝብል ሕቶ እንተደኣሃሊ ድማ ኣብ ኮመንት ክትጽሕፉለይ ትኽእሉ ኢኹም። ሽግር የብሉን ካልኣይ ቪድዮ ሰሪሐ ድማ ከሪአኩም ይኽእል እየ ማለት እዩ። እምበር ኣብዚ ሽዑ እዚ ትሪእዎ ዘለኹም ኣነ ኣጋጣሚ ኣጥፊእያ ስለ ዝጸናሕኩ እየ። እዚኣ ትሪእዋ ዘለኹም እዛ ዘኽብበልኩም ዘለኹም ንዛ ትሪእዋ ዘለኹም ዓቐን ከተንውሕዋ ከተግጅፍዋ ከተንእስዋ ከም ድላይኩም ትኽእሉ ኢኹም ማለት እዩ። እዚኣ ድማ ኣብዛ ምልክት ገይረ ዘንቀሳቕሳ ዘለኹ ትሪእዋ ኣብዛ ኣኽቢበልኩም ዘለኹ ንዓ ከምዚ ጌርኩም ከተንቀሳቕስዋ ከተንእስዋ ከተዕቢዋ ትኽእሉ ኢኹም ማለት እዩ። ቀፂሉ እዚኣ ትሪእዋ ዘለኹም ኣብ ትሕቲኣ ዘላ ኣኽቢበልኩም ዘለኹ ንዚኣ ድማ ከተህስስዋ እንተደኣ ደሊኹም ከተህስስዋ ከተድምቕዋ እንተደሊኹም ድማ ከተድምቕዋ ማለት እዩ። ንዛ ዘኽብበልኩም ዘለኹ ድማ ከነጥፍኣ ኣይንደልና ኣብ ሞባይልና ከምዚ ኢላ ክንሪኣ ኣይንደልን ቶታል ከነጥፍኣ ንኽእልና ንደሊና ትብሉ ተኾንኩም ግማ ኣብዛ ዘኽብበልኩም ዘለኹ ትሪእዋ ዘለኹም ነዚኣ ኦፍ ትገብርዋ ድሕሪኡ ኣይትመጽን እያ የላን ትሪእዋ ኣለኹም ጠፊኣ ኣላ እምበር ስራሓት እዚ እቲ ካልእ ነገራት ባዕልኹም ክትርእይዎ ትኽእሉ ኢኹም። ዝኾነ ነገር ክለማመዱላ ትደልዩ እንተኾንኩም ኣብኡ ኣቲኹም ድላይኩም ክትገብሩ ትኽእሉ ኢኹም ማለት እዩ። እምበር ናፍቲ ቀፂለ ክመጽእ ደልየ ዘለኹ ከመይ ጌርና ዳይና እሞ እቲ ስርሒት ንሰርሖ ዩቱብ ደርፊ ዲና ሙዚቃ ዝደለናዮ ነገር እናሰራሕና ከመይ ጌርና ኣብ ድላይና ንጥቀም ማለት እዩ። እምበር ከምዚ ምልክት ዝገብረልኩም ዘለኹ ትሪእዎ ዘለኹም እዚ ንጸጋም ገጽ ዘሎ ከምዚ ጌርና ስሕብ ከነብላ ኢና ሽዑ እቲ ሜኒው ናታ እቲ ዝርዝር መጺልና ኣሎ ከም ትሪእዎ ዘለኹም በዓል ኣክቲፌንሰር ኣሎ ኖቲትስ ዝብል ኣሎ ፕሮፌሰር ኣሎ ከምኡ ሬክነር ኣላ ፌስቡክ ሊስተን ትዊተር ዩቱብ ወዘተ ማለት እዩ። እምበር ሕጂ ድሓን ኣብ ዩቱብ ክንከይድና ንሕና ዩቱብ ክንጸቅጥ ኢና ከም ዝትሪእዋ ዘለኹም እያ ኣብዚ ዘኽብበልኩም ዘለኹ ዘን ሽራጥ 3 ነጥብታት ዘለዋ ዩቱብ ትብል ዘላ ኣብኣ ክንጸቅጥ ኢና ማለት እዩ። ኣብኣ ብምጽቃጥ ድማ ኣብዚኣ ክንኣቱ ኢና እዛ ምልክት ዝገብረልኩም ዘለኹ ትሪእዋ ዘለኹም ካይነ ራመን ትብል ዘላ ንዓ ክንጸቕጣ ኢና እዚኣ ብምጽቃጥ ሕጂ እዚ ደርፊ ዝኾን ድሓን እዚኣ ቅድሚ ዘላ ደርፊ እናሰማዕና ማለት እዩ። ሕጂ እዚኣ Noch ein neuer Joghurt, viel besser. Actimel Joghurt mit Vitamin D, B6 und Antioxidantien in jedem Löffel. እዛ በርቦን ክንነጥራ ኢና ሕጂ ከምዚ ኢልና ደርፊ ንሰማዕ ኣለና ነዚ እናሰማዕና ከለና ነዚ ከመይ ጌርና ነድቅቆ ዝብል ኣብዛ ምልክት ትሪእዋ ዘለኹም ንዓ ክንጸቕጣ ኢና ከምዚ ኢላ ሕጂ ጠፊኣ ኣላ ማለት እዩ። ጠፊኣ ክብለኩም ድምፂ ኣሎ ግን ኣጥቂቕና ኣለና ኣብዚ ንህለትካ ጉዳይ ማለት እዩ። ሕጂ እታዓቐነይ ንልተይ ዝብላ ሎምሳይ ቅድም ጎዲላ ኣብታ ዩቱብ እንተሕፀቂጥኩማ ከማ ኣብዛ ምልክት ዝገብረልኩም ዘለኹም ዝፀቐጥኩም እዚኣ ዩቱብ ከምዚ ኣብዚ መጺኹም ኢኹም ተጥፍእዋ ወይ ገለ ማለት እዩ። እምበር ከምኡውን ነዚኣ ስሒብካ ኣብዚ ሽዑ ፌስቡክ ክትጥቀም እንተደኣ ደሊኻ እና ደረፈት ኮላ
تأمنيني كالي أي تزيبلا كالي أمبري لميدا نزلت بيا من جيجام سملا عدا بفقات يأماني وملكارا شفيني لارا آميرا كوين بخيطر طرا بالمساسي سرحة تساسي مسكالي عدام كيرا نفسي نات كاتب لني قدام نخت مسل انبرنينا قجاء تبسل لانا الليلو قرمن اللو زحرو ناطي عنوي آتينا يوزن كعبا فقر اندها بقول واقع منتي زي ملسا قريب اللو معاي كما يكون زيد انقلتا ززمة تاخب اللسا حجي نزيعا كمي جيرنا عذاب تريواز اللهم عب سمياوي زلو از ملكت تقبل لكم زلوخ مالتي ابا حزنا كم زغناها نابدلاينا خنقربا نابدلاينا خنبلا نخلنا مالتي تلنا نابزي ولاون ابزي 3 نطبطاب ملكت زغبر لكم زلوخ او بمصقاتون كتبلو تخليكم ابزي ملكت زغبر لكم زلوخ تريو زلوخم زيا تريو زلوخم اوبن تلنا نلعل ገጻት خيدالا كومو دما نابتا 3 نطبطاب اتيناخا ندغماخا أبدا تحت أزلا ملكت زغبركم زخبولكم زلوخ تريوا لهم نعم تصعدنا دما ناب تحت تبلنا لا مالتي حجي نزيا نورمال كنغبرا مالتيو ابزي نزيا تريوا زلوخم كمزي غيرنا يصنيحنا ونتن اوبن نابلنا كنبلا صنيحنا مالتيو كومون اتي غريسناتو كم زغيرنا خنعبيا خان خلينا مالتي كم دلاينا مالتي حجي كم دلاي كا تغبرو تخل سلازي كم زغير كان تحت تغبرو مالتي مبار كم تريوا زلوخم ابستحت ملكت زغبرو لكم زلوخ تريوا زلوخن كا نزم من مغبار كا خمزي كتنؤسو كتعبيو تخلي خا مالتي كم زي غير كا تنؤسو كم زغير كا دما تعبيو مالتي كم تريوا زلوخمي كنوت انت دلينا خا وي دما او خلنا كنملس انت دلينا انت درفي نزيا ملكت زغبر لكم زلوخ تريوا زلوخم ذا فايل زلا بتا 4 خورنا عزلا نعات غيركم راي واحد كافت موزيقا وصيلو ግን كافت يوتيوب አይወጣخون كافت يوتيوب نخوص دما اذا ملكت زغبر لكم زلوخ تريوا زلوخم نعات صوتوا بدحرو توصل لكم مالتي امبار نايلو معنتي ابلكيشن ازيات تمثل نيرا نزي فيديونا انت دا فتيخمو سبسكرايب شير كومنت اي ترسعوا بخال فيديو كسام راخب تطعموا معاكم